ፖስቲ ፒል ወይ ድማ ኢመርጀንሲ ፒል ብትግርኛ ድማ ናይ ህጹጽ መከላኸሊ ጥንሲ ክንብሎ ንኽእል ኢና። እዚ ህጹጽ መከላኸሊ ጥንሲ ብዙሓት ኣሕዋትና ክጥቀማሉ ንርኢ ኢና። እዚ ፖስቲ ፒል ከምቲ ዝሕሰቦ ወይ ከዓ ከምቲ ዝግመቶ ጥንሲ ክከላኸልን ዘይክከላኸልን ማለት ከመይ እዩ ናይ ምስራሕ ዓቕሙ ብዙሕ ግዜ ምውሳድ ናይ ነዊሕ እዋን ጎናዊ ሳዕቤን እንታይ ክህሉ ይኽእል ማለት ኣሕዋትና እዚ ህጹጽ መከላኸሊ ጥንሲ ብዙሕ ግዜ ክወስድዎ ስለ ዝረአ እዩ። እምበኣር ከስ ኣብዚ ናይ ሎማዓንቲ ቪድዮይ እዚ ፖስቲ ፒል እንታይ ይጠቅም፣ ጥንሲ ከመይ ይከላኸልን፣ ዝተፈጠረ ጥንሲ ይሰድድ ዶ፣ ከመይ ይስርሑ፣ ኣሕዋትና ክጥቀማሉ ተለዋስ ሓደ ስሕተታት ይገብራ እየን እሞ እንታይ እዩ እቲ ስሕተት፣ ከመይ ኸ ክንእርሞም ዝብልን ኣብ ወርሕኻ ክንደይ ክንወስድ ከም ዘለናን ካብኡ ድማ እዚ ህጹጽ መከላኸሊ ጥንሲ መኻንነት ከስዕብ ይኽእል ዶ ዝብልን ካልኦት ጥልቕ ዝበለ ሓበሬታታትን ብዛዕባ ፖስቲ ፒል ወይ ድማ ናይ ህጹጽ መከላኸሊ ጥንሲ ሓበሬታ ክህበኩም እየ እሞ ክሳብ መወዳእታ ሓቢርኩም ንጽንሑ። መጀመርታ እንታይ ኢና ክንርኢ ፖስቲ ፒል ክስራሕ ከሎ እንታይ እዩ ዕላምኡ ኢልና ኣብ እንሪኤሉ ቀዳማይ ነገር ሓንቲ ጓል ኣንስተይቲ ፖስቲ ፒል ክትጥቀም ኣለዋ ኢልና ንሓስባ እቲ ናይ መጀመርታ ዓመፅ ተጋጢምዋ ጥንሲ ከይፍጠር ፖስቲ ፒል ተትወስድ ይመረፀላ። ካልኣይ ድማ ኮንደም እናተጠቐመት እናሃለወት ኣብ መንጎ ምስ ዝቕደድ ዘይተደለየ ጥንሲ ከየጋጥም ተባሂሉ ፖስቲ ፒል ተትጥቀም ኢልና ሪከመንድ ንገብራ ወይ ድማ ክትጥቀም ኣለዋ። ሳልሳይ ድማ ሲኦሲ እናተጠቐመት ነይራ ወይ ድማ መከላኸሊ ጥንሲ ፒል እናተጠቐመት እናሃለወት እዚ ፒል ክልተ መዓልቲ ገለ ሚስ እንተገይራ ወይ ድማ እንተዘሊላ እዚ ፖስቲ ፒል ከም ድንገተኛ መከላኸሊ ኮይኑ ከገልግላ ይኽእል እዩ። ስለዚ እዚ ናይ ህጹጽ መከላኸሊ ጥንሲ ዋና ዝተሰርሐሉ ነዞም ዝበልናዮም ምኽንያታት እዮም ማለት እዩ። ግን ሓደ ኣሕዋትና ካብዚ ዘሊለን ብዙሓት ነገራት ክጥቀማሉ ይረኣየን እሞ እስኪ እዚ ህጹጽ መከላኸሊ ጥንሲ ከመይ ይሰርሕ፣ ጥንስኻ ከመይ ገይሩ እዩ ዝከላኸል ዝብል ንርአ። ሓደ ጥንሲ ንኽፍጠር ናይ ሆርሞናት ለውጢ ኣሎና ናይ ብዙሓት ውፅኢት እዩ። ስለዚ ሓደ ስርሑ እንታይ እዩ ናይዚ ፖስቲ ፒል ሆርሞናት ንኸየምንጩ ይዓግት ማለት እዩ። ሓንጎልና ንኻልኦት ትእዛዝ እንታይ ይህብ ማለት እዩ ጥንሲ ኣየድልየንን እዩ እቲ ናይ ጥንሲ ዝበሃሉ ሆርሞናት ከይተመንጩ ከይትሰዱ ዝብል መልእኽቲ ብምሃብ ይሰርሕ። ካልኣይ ድማ እንቋቑሖ ንኸየፍሪ እውን ንማህደር እንቋቑሖ ንኸየፍርዩ መልእኽቲ ይሕልፍ። ሳልሳይ ድማ ቲክ ይገብር ናይ ሰርቪክስ ወይ ድማ ናይ ማህፀን ከባቢ ዘሎ ፈሳሲ ድማ ይዕርግድ ማለት ስፐርም ብኡ ከይሓልፍ ነታ ጓል ኣንስተይቲ እንቋቑሖ እንተሃልዩ ጥንሲ ንኸይፍጠረላ እውን ነቲ ስፐርም ዘይምቹ ኮይኑ እቲ ፈሳሲ ጥንሲ ይከላኸል ማለት እዩ። በዚ መልክዑ እዩ እዚ ናይ ፖስቲ ፒል ወይ ከዓ ህጹጽ መከላኸሊ ጥንሲ ምክልኻል ጥንሲ ዝገብር። ሓደ ኣሕዋትና ግን እንታይ ይገብራ እየን ማለት ኣብዚኣ ክትሕዛለይ ዝደሊ እዚ ፖስቲ ፒል ከም መነፀሊ ጥንሲ ገይረን ዝሓስበው ኣሕዋትና ኣለዋ። ማለት መነፀሊ ጥንሲ ክብለክን ከለኹ እቲ ጥንሲ ይፍጠር እሞ እዚ ፖስቲ ፒል ይወስዳ። እዚ ህጹጽ መከላኸሊ ጥንሲ ወይ ድማ ፖስቲ ፒል ጥንሲ ተተፈጢሩ ምንም ክገብር ኣይኽእልን። እቲ ጥንሲ ወይ ክቕጽል ይኽእል ወይ ከዓ ካልእ ሳዕቤን ከጋጥሞ ይኽእል እምበር ምንም ጥንሲ ተተፈጢሩ ምንም ኣይከላኸልን ማለት እዩ። ስለዚ ቅድሚ ምፍጣሩ እቲ ጥንሲ ወይ ከዓ ኦቭሌሽን ካልኦት ዘርዘርክዎም ስራሕቲ ይሰርሕ እምበር ጥንሲ ተተፈጢሩ እዚ ህጹጽ መከላኸሊ ጥንሲ ምንም ስራሕ ኣይሰርሕን ማለት እዩ። ስለዚ ኣሕዋትና ዝኾነ ተጋጢምዎን ዋላ ጥንሲ ተጋጢምኒ ኢለን ፖስቲ ፒል ብበዝሒ ምውሳድ ወይ ካልእ ይረኣየን እሞ እዚ ህጹጽ መከላኸሊ ጥንሲ እንተጋጢሙ ኣይሰርሕን ማለት እዩ። ቅድሚ ምፍጣሩ እዩ ዝከላኸል። ስለዚ እዚ ንምንታይ እየ ዝነግረክን ዘለኹ ድሕሪ 2 ሰሙን ግዜ ብዝወሰደ ናይ ህጹጽ መከላኸሊ ጥንሲ ስርሑ እናተገደበ እዩ ዝኸይድ ማለት እዩ። ኣይሰርሕን። ስለዚ ኣብቲ ናይ መጀመርታ ፀእታዊ ርክብ ኣብ ዝፍጽመሉ ማለት እዩ ቀጥታ ክውሓጥ ኣለዎ። ኣብ 72 ሰዓት ውሽጢ ይሰርሕ። በተለይ እቶም ክኒን ማለት እዩ። ስለዚ ቁልጢፉ ዝወሰደ ቀልጢፉ ጥንሲ ይከላኸል። ዓይነታት ህጹጽ መከላኸሊ ጥንሲ እንትንርኢ ብክኒን ክንርኢ ከለና ክልተ ዓይነት ኣለውና። ሌቤንጆስትሮይል ዝበሃል ኣሎ፣ ኢሊፕሪስታይል ዝበሃል እውን ኣሎ ማለት እዩ። ካልእ ድማ አዩዲ ኮፐር ዝበሃል ኣሎ። ንብዙሕ ዓመታት ክከላኸለልና ዝኽእል ከም ድንገተኛ መከላኸሊ ጥንሲ ኮይኑ ከገልግል እውን ይኽእል እዩ። ስለዚ 3 ዓይነት ኣለውና ማለት እዩ። ስለዚ ከመይ እዮም ዝሰርሑ ኣብ እንሪኤሎም እዞም ክኒን ወይ ድማ ሌቤንጆስትሮይልን ኢሊፕሪስታይልን ዝበሃሉ ከመይ ገይሮም ከም ዝሰርሑ ኣብ እንሪኤሎም ከምቲ ኣቐዲመ ዝሓበርክዎም ሓደ ሆርሞን ሳፓሪስ ብምግባር ማለት ሆርሞን ከየምንጩ ናይ ጥንሲ ዘዳሉ ሆርሞን ከም ዘይምንጩ ሓደ ይከላኸል። ካልኣይ ድማ ማህደር እንቋቑሖ እውን እንቋቑሖ ንኸየዳሉ ይከላኸል። ካብኡ ድማ ናይ ወዲ ተባዕታይ ስፐርም እውን ከይዱ ጥንሲ ከይፈጥር ቲክ ወይ ድማ ዘይምቹ ፈሳሲ ብምግባር ይከላኸል ማለት እዩ። እዚ ካልእ ድማ እንትንርኢ ኮፐር አዩዲ ዝበሃል ኣብ ማህፀን ውሽጢ ኣትዩ ከምዚ ቲ መልክዕ ዘለዎ ኣብ ውሽጢ ማህፀን ኣትዩ ኣጋጣሚ ጥንሲ እኳ እንተተፈጢሩ እቲ ዕሸል ዘይምቹ ቦታ ብምፍጣር ዕሸል ንኸይፍጠር ይገብር ማለት እዩ።
እዞም መከላኸልቲ እንሲ ክንደየናዮም ማለት ኢፌክቲቭነሶም ናይ ስራሕ ብቕዓቶምን ክንርኢ ከለና እቶም ብክኒን ዝውሰዱ ቀልጢፍና እንተወሲድናዮም ኣብ 72 ሰዓት ስርሖም ቁልጡፍ ይኸውን ማለት እዩ። ፆታዊ ርክብ ምስ ተፈፀመ ዝወስዳ ደቂ ኣንስትዮ ድሕሪ 7-8 ሰዓት ንውዓሎ ኣፈላላይ ኣለዎ ማለት እዩ። ስለዚ ቀልጢፍካ እንተወሲድናዮ ናይ ስራሕ ብቕዓቱ 99% ብቑዕ ይኸውን ማለት እዩ። እዚ IUD ዝበሃል ወይ ድማ ኮፐርቲ ዝበልናዮ ድማ ኣብ ማህፀንና ውሽጢ ዝኣቱ ኮይኑ ቀልጢፍና እንተእቲናዮ እዩ እዚ እውን ኢፌክቲቭነሱ ዝውስኽ ግን እስካብ 5 መዓልቲ ከም ህጹጽ መከላኸሊ ጽንሲ እውን ከገልግል ይኽእል እዩ ማለት እዩ። ስለዚ እቲኦም 72 ሃወርስ ቀልጢፍና ክንጥቀመሎም ኣለና ማለት እዩ። እቲ ኮፐርቲ ዝበልናዮ ድማ 5 መዓልቲ ማለት እዩ። ብኡ እውን ቀፂልና ንነዊሕ ዝበለ 5 ዓመት ልዕሊኡ እውን ከገልግለና ይኽእል እዩ ማለት እዩ። እዚ መከላኸሊ ጽንሲ ምስሩሕን ዘይምስሩሕን ንፈልጠሉ ምልክታት ኢልኽን እንተሓቲትኽና ድማ ምስሩሕን ዘይምስሩሕን ንፈልጠሉ ምኽንያት የለን ግን እንታይ ክትገብራ ትኽእላ ኢኽን ማለት ነፍስኽን ገለ ዘጠራጥረክን እንተኾይኑ ድሕሪ 3 ሰሙን ወይ ድማ 2 ሰሙን ጽንሲ ምርመራ ምግባር ይከኣል እዩ ማለት እዩ። ኣብዚ መወዳእታ ድማ እዚ ህጹጽ መከላኸሊ ጽንሲ ክውሰድ ከሎ እተን ኣሕዋትና ዝገብርኦ ስሕተት ኣሎ እሞ ሓደ እንታይ እዩ ኣብ ውሽጢ 1 ሰዓት ወይ ድማ ኣብ ውሽጢ 2 ሰዓት ቮሚት እንተጋጢሙ ድሕሪ እዚ ክኒን እዚ ካልኣይ ክትወስዳ ኣለኪ ማለት እዩ። ብኡ ጌርኺ ተቐፂልክን ግን መከላኸሊ ጽንሲ ቮሚት ተገይሩስ ፌል ገይሩ እዩ ማለት እዩ። ስርሑ ኣይሰርሕን ዘሎ ስለዚ ክትደግሚ ኣለኪ ማለት እዩ። ማለት ቮሚት ኢልካ ብኡ ጌረን ኖርማል ኢለን ክቕጽላ የብለን። ካልኣይ ድማ ብሰዓትካ ዘይምውሳድ ከምቲ ኣቐዲመ ዝሓበርክዎ ሰዓትካ ኣሕሊፍካ ኣብ ትወስደሉ ናይ ምስራሕ ዓቕሙ ብጣዕሚ ይጎድል። ሳልሳይ እዚ ህጹጽ ስርሑ ከቐንሶ ዝኽእል ድማ ርጉዲ እዩ ማለት ገዝፊ ሰውነት ተሃልዩ ናይ ምስራሕ ዓቕሙ ይጎድል እዩ። ራብዓይ ዝኾነ መድሓኒት ትወስዳ ተሃሊኽን ናይ ዝኾነ ማለት ናይ ጸሊም ከብዲ መድሓኒት ክኸውን ይኽእል ጥረ ረኽሲ ናይ HIV መድሓኒት እዚኣቶም ካልኦት መድሓኒታት ትወስዳ ተሃሊኽን ናይ ስራሕ ዓቕሙ ከምቲ ዝድለ ዘይክኸውን ይኽእል እዩ ማለት እዩ። ካሊእ ድማ ክንሪኦ ዝደሊ ብዓብዩ ብጣዕሚ ዘተሓሳስበኒ እንታይ እዩ ብፆታዊ ርክብ ዝመሓላለፉ ሕማማት ብዙሓት ኣለዉ። ስለዚ ኣሕዋትና ሓደ ክሪአን ከለኹስ እቲ ብፆታዊ ርክብ ዝመሓላለፍ ዘይኮነ ዘፍርሐንስ ጽንሲ እዩ ዘፍርሐን ብዙሓት ሕማማት ኣለዉ እዚኣቶም እዮም ከፍርሑ ዝግብኦም። ብስሩ ኣነ ተዘይትጥቀማሉ እንድየ ዝመርጽ ግን ብጣዕሚ ኣገዳሲ ወይ ድማ ኣድላዪ እዩ ትብላ እንተኾይንክን ግን ከምቲ ኣቐዲመ ዝዘርዘርክሞ ዘማልኦ እንተኾይኑ ትጥቀማሉ ፀገም የብሉን። ብዝተኸኣለክን መጠን ግን ብዘፈቀደ ግን ተዘይትጥቀማሉ ይምረጽ ማለት እዩ። እዚ መከላኸሊ ጽንሲ እዚ ሌቮንጆስትሮል ይኹን ኢሊፕሪስታይል ክንደይ ክውሰድ ኣለዎ ኢልና ኣብ ንርኢ ድማ ኣብ ወርሒ 2 ግዜ ካብኡ ንላዕሊ ግን ክኸውን የብሉን። ስለዚ ኣብ ወርሒ ውሽጢ ካብ 2 ግዜ ንላዕሊ ክትወስድዎ የብልኽንን። ፖስቲፒል ብዙሕ ግዜ እንተወሲድና እንታይ ሳዕቤን ከጋጥመና ይኽእል ወይ ድማ ዋላ ንሓደ ግዜ እንተወሲድና እንታይ ሳዕቤን ከጋጥመና ይኽእል ናይ ነዊሕ እዋን ኸ እዚ ፖስቲፒል ብምውሳድና መኻንነት ከጋጥመና ዶ ይኽእል ኢልኽን ትሓታ እውን ትኽእላ ኢኽን ማለት እዩ። መኻንነት ወይ ከዓ ናይ ነዊሕ እዋን ዝበሃል ሳዕቤን የብሉን ማለት ዝተጸንዐ የለን ግን እንታይ እዩ ኣብ ውሽጥኽን እትሓስቦ ዘለክን ኣይተጸንዐን እዩ እምበር ብዙሕ ሳይድ ኢፌክት ግን ኣለዎ እዩ። ናይ ነዊሕ ግን እዚ ይጎድእ እዩ ዝበሃል ናይ ህጹጽ መከላኸሊ ጽንሲ የለን ማለት እዩ። ግን ሓደ ጎናዊ ሳዕቤናት ኣለዎ። ሽዑ ምስ ተወሰደ ቮሚት፣ ዕውልውል ምባል፣ ርእሲ ሕማም፣ ድኻም ምባል ከምኡ ድማ ወርሓዊ ጽግያ ምዝባዕ ማለት እዩ። ኢሊፕሪስቶይል ይኹን ሌቮንጆስትሮል ሆርሞናት እዮም። ስለዚ ዝኾነ ምዝባዕ ክሳብ ዘሎ ዝኾነ ጎናዊ ፀገም ክህሉ ይኽእል እዩ። ስለዚ ክሳብ ከዚ ግን ናይ ነዊሕ እዋን ፀገም ክፈጥር ይኽእል እዩ ዝበሃል መጽናዕቲ የለን። ስለዚ ናይ ሎማዓንቲ ትሕዝቶይ ንምጥቕላል ሓደ ፖስቲፒል ንዝተፈጠረ ጽንሲ ወይ ድማ ንመነፀሊ ጽንሲ ኣይጠቅምን። ካልኣይ ድማ እዚ ፖስቲፒል እዚ ከም ነዊሕ መከላኸሊ ጽንሲ ከገልግለና ኣይኽእልን። ሳልሳይ ድማ ብዝተኸኣለክን መጠን ኣይትጠቐማሉ ብጣዕሚ ኣገዳሲ ወይ ድማ ኣድላዪ እዩ ትብላ እንተኾይንክን ግን ምስ ካልኦት ብፆታዊ ርክብ ዝመሓላለፉ ሕማማት ዝከላኸል ምስ ኮንደም ጌርክን ተጠቐማሉ። ብዛዕባ ቀጻሊ ዕድመኽን እውን ከገድሰክን ኣለዎ። ካብ ጥንሲ ከፍርሐና ዝግብኦ ካልኦት ሕማማት ኣለዉ ንህይወትና ከም መዛውዑ ዝኽእሉ ስለዚ ንሳቶም እዮም ከፍርሑና ዝግብኦም። ጥንሲ እውን ኣብ ዘይተደለየ ሰዓት ተጋጢሙ ንወዲ ተባዕታይ ዋላ ንጓል ኣንስተይቲ ዋላ ክጎድእ ይኽእል እዩ። ግን ኣብ መንጎ እዚ ህጹጽ ካብ ትጥቀማሉ ግን እዞም ሕማማት እውን ከም ዘለዉ ኣብ ውሽጥኽን ኩሉ ግዜ ክትርስዖ ከም ዘይብልክን ክሕብረክን ይፈቱ። ካብቶም ዝዘርዘርኽዎም ህጹጽ ዝሰርሐሉ ካብ መዓሉ ወፃኢ ተዘይትጥቀማሉ ይምረጽ። ካብኡ ንነዊሕ እዋን ትደልያ እንተኾይንክን ምስ በዓል ሞያ ብደንቢ ተማኺርክን ክትወስዳ ይምረጽ። ስለዚ ናይ ሎማዓንቲ ዝነበረን ትሕዝቶይ ኣብዚ ከጠናቅቕ። ዝረሳዕኽዎ ወይ ከዓ ክትሓታ ትደልያ ክትፈልጦ ትደልያ ብዛዕባ ፖስቲፒል እንተሃልዩ ኣብ ኮሜንት ጸሓፋለይ። ነዚ ሓበሬታ ንመሓዝትኩም ንሓውኩም ቤተሰብኩም እንተሃልዩ ድማ ሼር ግበርዎ። ንቐጻሊ ቪድዮ
ክሰርሐልኩም እትደልይዎ ድማ ኣብ ኮሜንት ጸሓፉለይ ካብኡ ድማ ነዚ ቻናል ሓድሽ እንተኾይንኩም ንጥዕና ዝጠቕሙ ዝብሎም ሓበሬታታት ሒዘልኩም ስለ ዝመጽእ ነዚ ቻናል እዚ ከይምልጠኩም ሳብስክራይብ ግበርዎ ብኻሊእ ቪድዮ ክሳብ ንራኸብ ንሎም መዓንቲ ኣብዚ ክፍለይኩም ሰናይ ቀነ